ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ሎማዓንቲ ነዚ ናይ ኤክሰል ትምህርቲ ሒዝናዮ ዘለና መቐጸልታ ናቱ ሳልሳይ ክላስ ሒዝና መጺና ኣለና ማለት እዩ። ሓደሽቲ ኣባላት እንድሕር ኣለኹም ደኣ ኾንኩም ናብ ማህሌት ፕሮ ዩቱብ ቻነል ብምኻድ ሳብስክራይብ ክትገብሩ፣ ከምኡ እውን እዛ ንሪኣ ዘለና ቃጭል ከዓ ክሊክ ክትገብርዋ ንምሕጸን ማለት እዩ። እዚ እንድሕር ጌርኩም ድመጸ ቪድዮ ቀጻሊ ከም ኖቲፊኬሽን እመጸኩም ማለት እዩ። ኣብ ቻነልና እንድሕር ኣቲኹም ከዓ ከምዚ ትሪእዎ ዘለኹም እቲ ቪድዮታት ብምልኡ ኣብዚ ኣሎ ማለት እዩ። እቲ ቪድዮታት ግን በቢ ሳብጀክቱ ፈሊና ኣብ ፕሌይሊስት የእቲና ኣለና። ኣብ ፕሌይሊስት እንድሕር ኣቲኹም ክትረኽብዎ ትኽእሉ ኢኹም ማለት። ንኣብነት ሕጂ ናይ ፎቶሾፕ ዘበላ ሕጂ 15 ቪድዮስ ኣብዚ ኣለዋ። ናይ ኤክሰል ክልተ ቪድዮ ኣብዚ ኣለዋ። ሎማዓንቲ ሓንቲ ክትውስኻ ሰለስተ ክኾና እየን ማለት እዩ። ናይ ዎርድ ኣብዚ ኣሎ 11 ቪድዮስ ማለት እዩ። ጂሜይል ከዓ ሓንቲ ቪድዮ ኣብዚ ኣላ ማለት እዩ። ሕጂ ናብ ፕሌይሊስት ብምእታው ብስሩዕ እቲ ቪድዮታት ክንረኽቦ ንኽእል ማለት እዩ። እምበኣር ንሎማዓንቲ ሒዘልኩም መጽየ ዘለኹ ትምህርቲ ንምጅማር ናብኡ ከብለኩም። እምበኣር ትምህርትና ንምጅማር ከምቲ ልሙድ ኣብ ጂሜይል እየ ዘለኹ ማለት እዩ። ናብ ድራይቭ ናተይ ከዓ ክኸይድ እየ በዚኣ ገይረ ማለት እዩ። ሕጂ ከምቲ ልሙድ ክልተ ፎልደራት ኣለዋኒ። እዚኣ ናይ ዎርድ ወዲና ኢና፣ 10 ክላሳት። እቶም ዘይረኣኹሞ ዘለኹም ናይ ዎርድ ክትርእይዎ ይምሕጸነኩም። ሕጂ ከዓ ናብ እዛ ናይ ኤክሰል ፎልደር ከድና ኣብኣ ሓዳሽ ፋይል ክንከፍት ኢና ማለት እዩ። ኒው ኢለ እንታይ ዓይነት ፋይል? ኤክሰል ማለት እዩ። ዎርድ ወዲና ኢና፣ እዚኣ ዎርድ እያ ነይራ፣ እዚኣ ከዓ ኤክሰል ማለት እዩ። ብላንክ ስፕሬድሺት ክብላ እየ። ሕጂ ናይ ሎማዓንቲ ክላስ ብዛዕባ ፎርማቲንግ ኢና ክንመሃር። ሕጂ ንሎማዓንቲ ደስርሐኒ ዳታ ማለት እዩ፣ ወይ ከዓ ጽሑፍ ማለት እዩ፣ ኣዳልየ ጸኒሐ ኣለኹ። እስኹም ከዓ ኣዳሊኹም ትጸንሑ፣ ወይ እውን ዝኾነ ብሕጽር ዝበለ ግዜ ጽሕፍ ጽሕፍ ኣቢልኩም ከተዳልዎ ትኽእሉ ኢኹም ማለት እዩ። ሕጂ ኣነ ኣዳልየ ስለ ጸናሕኩ ኮንትሮል C ኮፒ ገይረ፣ ናብዚኣ መጺአ ከዓ ኮንትሮል V ገይረ ከቐምጦ እየ ማለት እዩ። ሕጂ ዝኾነ ጽሑፍ ጌርኩም ክትላመዱ ትኽእሉ ኢኹም። ሕጂ ክንጽሕፍ ግዜ ንኸይንወስድ ኢለ ኣዳልየ ዝጸንሕ ዘለኹ። ናይ ሎማዓንቲ ኣብ ኤክሰል ፎርማቲንግ ማለት እዩ። ነቲ ሒዝናዮ ዘለና ጽሑፍና ሲ ከመይ ጌርና ጽፉፍ ወይ ከዓ ጽቡቕ ነምስሎ ማለት እዩ። ብመጀመርታ እንታይ ክንጅምር ኢና? ነቲ ኣርእስቲ ዘበለ ከነዕብዮ ኢና ማለት እዩ። ከነዕብዮ እንድሕር ኮይና ኩሉ ግዜ ብዚኣ መጺና 10 ዘላ 14 ንግበራ። ንኣብነት ሕጂ ንሕጂ፣ ደሓን 14 ቁሩብ ዕብይ ኢላ ኣላ መስለኒ፣ 12 ንግበራ። ሽዑ ነድምቆ፣ ቦልድ ማለት እዩ። መድመቂት እያ እዚኣ ከዓ፣ ራእይዎን ኣድሚቐያ ኣለኹ። ሓንሳብ ሰሌክት ገይረ ስለ ዘለኹ እየ እዚ ኩሉ ዝገብር ዘለኹ ማለት እዩ። እንድሕር ክውስኸሉ ደሊኻ ከም ብሓድሽ ሰሌክት ክገብሮ ክኽእል ኣለኒ ማለት እዩ። ኣብዚ መጺኻ ድላይ ይገብረሉ ማለት እዩ። ሕብሪ ተደልየ ሕጂ ክገብረሉ፣ ሕብሪ ኣብዚ መጺኻ፣ ንኣብነት ድምቕ ዝበለ ሰማያዊ ክገብሮ ተደልየ ከምዚ ይገብሮ ማለት እዩ። ኦኬ፣ ሕጂ ነዛ ብምልእታ ቴብል ከዓ ከም ጫፍ ጫፋስ ድምቕ ዝበለ ላይንስ ክህልዋ እንድሕር ደሊና ብምልእታ ከምዚኣ ጌርና ንመርጻ እሞ ከምዚኣ ጌርና ንመርጻ። ሽዑ ኣብዚኣ ንመጽእ። ኣብዚኣ መጺና ቦርደርስ ማለት እዩ ከተምርጸና እያ። ኩሉ ከድምቐልካ ዲኻ ትደሊ ትብለኒ ኣላ ወይስ እቲ ማእከል ዘሎ ጥራሕ ድዩ? ኣነ ግን እንታይ ደልየ? እዚኣ ጫፋ ጥራሕ ማለት እዩ። ኣውተር ቦርደርስ ጥራሕ ደልየ ኣለኹ። ክሊክ እንድሕር ገይረያ ንዓ ርኢኹማ ነቲ ደገ ዘሎ ጥራሕ ኣድሚቓትለይ ኣላ ማለት እዩ። ኦኬ ጽቡቕ። እዚ ኸኣ ንሕጂ 10 ገይረዮ ዘለኹ እምበር 20፣ 30፣ 100፣ 200፣ 300 ሮውስ ክህሉ ይኽእል እዩ ማለት እዩ። ነዚ መፍለጢ ክኾነና ኸኣ ጽቡቕ ጌርና ከብለልና ማለት እዩ። ጽቡቕ ገይሩ ክፍለጠልና እንታይ ክንገብሮ ንኽእል ኢና? ከለር ክንገብረሉ ንኽእል ኢና። ከለር ከመይ ጌርና ንገብረሉ? ብምሉእ ሰሌክት ንገብሮ ከምዚ ጌርና ሰሌክት ጌርና ሽዑ ፎርማት ንብላ። ፎርማት ኢልና ሽዑ ትርእይዋ ኣለኹም እዚኣ ኦልተርኔቲንግ ከለርስ ክሊክ ተጌርናያ ብዙሕ ምርጫ ክትበና እያ። ራእይዎ ሕጂ ኣነ ክጥውቆ እየ ክንመርጽ ኢና ማለት። ተቐዳመይቲ ባዕላ ተመሪጻ ዘላ እዚኣ ወይ እዚኣ ወይ እዚኣ ከምዚ እንዳገበረት ተብለልና ትሰርሐልና ማለት እዩ። ሕጂ ንኣብነት እዚኣ ኣይ ቲንክ መስለኒ ጽብቕቲ መጺኣ ኣላ ወይ እውን እዚኣ ዳን ንብላ። ያ፣ ኦኬ። ሕጂ ከምዚ ጌርና ሕብሪ ጌርና ኣለና ማለት እዩ። ጽቡቕ። መሊስና ኸኣ እዚ ጽሑፍ ከኣ ሰሌክት ጌርና፣ ሕጂ እዚ ጽሑፍ ተሪእኹሞ ኣብ ማእከል ኣይኮነን ዘሎ፣ ናብ ሓደ እዩ ተጸጊዑ ዘሎ። ማእከል ክንገብሮ እንድሕር ኢልና ሰሌክት ጌርና ብምሉኡ ናብዚኣ መጺና እንታይ ንብላ? ሰንተር። ማእኸል ክኸውን ማለት እዩ። ሪኢኹሞ ማእኸል መፅየን ኩለን ማለት እዩ። ኦኬ፣ ሕጂ ንኣብነት እዚ ባዮሎጂ፣ ኬሚስትሪ፣ ፊዚክስ ሳይንስ ስለ ዝበሃላ ብሓባር ሕጂ ኣብዛ ልዕሊአን ሳይንስ ኢለ ክፅሕፈለን እንድሕር ደልየ፣ ነዚአን ሰለስተ፣ ሓደ፣ ክልተ፣ ሰለስተ ዘለዋ ብሓደ ከላግበን ደልየ፣ ሓንቲ ክኾናለይ ደልየ ማለት እዩ። እንታይ ይገብር ኣለኒ ሕጂ? ንሰለስቲአን ከምዚኣ ገይረ ይመርፀን። መሪፀ ሽዑ ፎርማት ኢለ መርጅ ሰልስ ብለን ማለት እዩ። መርጅ ሰልስ ኢለ ሽዑ መርጅ ኦል። መርጅ ኦል ማለት ሕጂ ንኦል ንኩሉ ደይኮነስ ነተን መሪፅየን ዘለኹ ሲ መርጅ ኦል ብለን ኣለኹ ማለት እዩ። ክሊክ እንድሕር ገይረያ ራእይዋ ሕጂ ሓንቲ ኮይና ትሪእዋ ኣለኹም፣ ካብዚኣ ናብዚኣ ሓንቲ ኮይና ማለት እዩ። ኦኬ፣ ሕጂ እንታይ ክፅሕፈላ እዚኣ ሕጂ? ሳይንስ። ሳይንስ ፅሒፈ ክመርፃ እየ። መሪፀ ሽዑ 10 ከምተን ኩለን ዝገበርናየን 12 ዝገበርናየን 12 ክገብራ እየ። ሽዑ ከድምቓ እየ። ሽዑ ሕብሪ ከዓ ድምቕ ዝበለ ሰማያዊት ክገብረላ እየ። ኤንድ ኣብ መወዳእታ እንታይ ተሪፋትኒ ኣላ? ከም ኣሕዋታ ማለት እዩ ሰንተር። ሰንተር ተገይረ ሕጂ ሪኢኹማ ባዮሎጂ፣ ኬሚስትሪ፣ ፊዚክስ ከም ሳይንስ ኣብ ትሕቲ ሳይንስ ኣለዋ ማለት እዩ። ሕጂ እዛ ቴብል እዚኣ ከዓ ድምቕ ክትብለለይ እንድሕር ደልየ እቲ ናታ ቦርደር ማለት እዩ። ኣብዚኣ መፅየ ክትረአ ማለት እዩ። ኣብዚኣ መፅየ ክሊክ ይገብር፣ ራእይዋ እዚኣ ድምቕ ኢላ እታ ቦርደር ናታ ተፈልያ ኣላ ማለት እዩ። ኦኬ። ሕጂ እዚ ነጥቢ ገለ መለ እዩ፣ ግን ምናልባት ገንዘብ እንተዝኸውን ነይሩ እዚ ሕጂ እንታይ ክንገብሮ ንኽእል ማለት እዩ? ንብምሉእ ሰሌክት ጌርና ናይ ገንዘብ ምልክት ክንገብረሉ ተደሊና ማለት እዩ። ነዚኣ ዶላር ትሪእዋ ዘለኹም ክሊክ ክንገብራ ንኽእል ኢና ማለት እዩ። ክሊክ ንገብራ ናይ ዶላር ምልክት ትገብረሉ ማለት እዩ። ንገንዘብ ስለ ዝኾነ ከዓ ነጥቢ 00 ወሲኻትሉ ኣላ ማለት እዩ። ከምዚ ጌርና ከዓ እቲ ዝኾነ ካልኩሌት ክንገብር ከለና ከዓ ናይ ገንዘብ ተኮይኑ ከምዚ ክንገብሮ ንኽእል ኢና ማለት እዩ። ሕጂ ግን ነጥቢ ስለ ዝኾነ ናይ ተምሃሮ ገንዘብ ስለ ዘይኮነ ኮንትሮል Z ገይረ ኣንዱ ክብሎ እየ ማለት እዩ። ናብ ንቡር ክመልሶ ማለት እዩ። ኦኬ፣ ሕጂ ንበል እዚኦም ኣስማት ከዓ ሕጂ መፀውዒ ቁፅሪ ናቶም የብሎምን ማለት እዩ። ቁፅሪ ናቶም ሕጂ ቁፅሪ ክውስኽ እንድሕር ደልየ እንታይ ይገብር ኣለኒ ኩሉ ግዜ? ኣብ ሓደ ኮለም ማለት እዩ ክውስኽ ደልየ፣ ከምዚ ሓደ ሪጋስ ክውስኽ ደልየ ብቕድሚት ሓደ ክልተ ክገብረሎም ደልየ። ምክንያቱ እዚ ምስቲ ናቶም ኣይከይድን እዩ ዘሎ። ንቢንያም ኣርባዕተ ኢልዎ ኣሎ፣ ግን ንቢንያምስ ሓደ ኢሉ ከም ዝጅምር ክገብሮ ደልየ ኣለኹ። ስለዚ እንታይ ይገብር ኣለኒ? ኣብዚኣ መፅየ ሓንቲ ኮለም በዚ ወገን ሓደ ሪጋ ክውስኽ ኣለኒ። ክውስኽ ተኮይነ ከዓ ነዛ A ክሊክ ክገብራ፣ ሽዑ ራይት ክሊክ ገይረ እንታይ ይገብር? ኢንሰርት ዋን ቱ ዘ ሌፍት፣ ንወገን ፀጋምሲ ሓንቲ ኮሎም ወስኽ ትብለኒ ኣላ። ንፀጋም እየ ከዓ ደልየ ዘለኹ። ኦኬ ክብላ እየ ማለት እዩ። ክሊክ ምስ ገበርኳ ወሲኻትለይ ኣላ። ልክዕ ሕብሩ ገለ መለ ከዓ ከምቲ ዘለዎ ማለት እዩ። ወሲኻትለይ ኣላ። ሕጂ ብዚኣ እንታይ ይገብር? መፀውዒ ቁፅሪ ስለ ዝኾነ ሓደ ክልተ፣ ሓደ ክልተ ኢለ እንድሕር ፅሒፈ ንክልቲአን መሪፀ ከምዚኣ ገይረ እንድሕር ነዛ ኩርናዕ ኣብዚኣ መስቀል ምስ መፀትለይ ስሒበያ ባዕላ ትቕፅለን ማለት እዩ። ምፅሓፍ ኣየድልየንን ኩሉ ማለት እዩ። ሕጂ ካብ በብሓደ ምፅሓፍ ትድሕን ማለት እዩ። ኦኬ፣ እዚኦም ከዓ ማእኸል ስለ ዘየለዉ ሰንተር ክገብሮም እየ ማለት እዩ። ሰሌክት ገይረዮም ኣለኹ ንብምልኦም። ኣብዚኣ መፂአ ከዓ ሰንተር ክገብሮም ማለት እዩ። ኦኬ፣ ሕጂ እዚ ንምሃሮ ዘለና ንምንታይ እዩ? በቃ ዳታ ክንሰርሕ ከለና ኣብ ኤክሰል ሲ ቁፅሪ ጥራሕ ዘይኮነ፣ ካልኩሌሽን ጥራሕ ዘይኮነ ሲ ንዓይንኻ እውን ዝርኢ ዝስሕብ ማለት እዩ። ፅፉፍ ክመስል ማለት እዩ። ሓደ ሰብ ርኢ ኣቢሉስ እንታይን እንታይን ሰሪሑ እዩ ነዚ ነገር እዚ ኣምፂዎ ዘሎ ኢሉስ ብቐሊሉ ንኽርድኦ ማለት እዩ። እዚኣ ሕብሪ ክገብረላ እየ፣ ብርህ ኢላ ክትረአ ማለት እዩ፣ እዛ ሳይንስ ትብል ዘላ። መሊሳ ከዓ ባክግራውንድ ሕብሪ ክውስኸላ እየ። ያ። ኦኬ። ካሊእ ሕጂ ናይ መወዳእታ ሓንቲ ንቁፅሪ ክንሰርሕ ኢና ማለት እዩ። እንታይ ሕጂ ናይዚኦም ተምሃሮ ባዮሎጂ፣ ኬሚስትሪ፣ ፊዚክስ፣ ማትማቲክስ ን ኢንግሊሽ ናይዚኦም ነጥቢ ኣቨሬጅ ክንረክብ ኢና ማለት እዩ። ኣቨሬጅ ከዓ ከመይ ጌርና ንረክብ? ንኩሉ ደሚርና ንሓሙሽተ ንመቕሎ። ልክዕ ማእከላይ ገምጋም ንረክብ ኣለና ማለት እዩ። ስለዚ እንታይ ይገብር ኣለኒ ኣብዚኣ ሕጂ ኩሉ ግዜ? ኣብዚኣ መጀመርታ እንታይ ይፅሕፍ? ኣቨሬጅ፣ ኣቨሬጅ ክፅሕፍ እየ ወይ ከዓ ማእከላይ ገምጋም ማለት እዩ። ሪኢኹማ? ኣቨሬጅ ምፅሓፍኩ ስለ ዝፀሓፍኩላ ፎርማት ባዕላ ገይራቶ ማለት እዩ። ሮው እንድሕር ወሲኸ እቲ ፎርማት ምግባር ኣየድልየኒ። ትሪኦ ኣለኹም ባዕላ ፎርማት ገይራትለይ። ቦርደር ጥራሕ እያ ደይወሰኸትሉ፣ ቦርደር ከዓ ባዕልና ክንውስኸሉ ንኽእል ኢና ማለት እዩ። ኦኬ፣ ሕጂ ኣቨሬጅ ክንረክብ እንድሕር ኮይና እንታይ ክንገብር ኣለና? ኩሉ ግዜ ፎርሙላ ክንፅሕፍ ከለና ኣብ ኤክሰል ኢኳል ቱ ኢልና ክንጅምር ክንክእል ኣለና። ኢኳል ቱ ምስ በልና እዛ ትሪእዋ ዘለኹም ኣቨሬጅ ከምዚኣ ገይረ ክሰርሓ ይኽእል እየ፣ ግን ደሓን በታ ኖርማል ቅድም ክንሰርሕ ኢና ማለት እዩ። በታ ቀላል ንምርዳእ ማለት እዩ። እዚኣ ፀኒሕና ክንመሃራ ኢና። ክልተ ኣገባባት እዩ ዘሎ። ሕጂ እንታይ ክገብር እየ? ክድምር እየ ማለት እዩ። ባዮሎጂ ኣብ ኪቦርድ መፅየ ፕላስ እጥውቕ፣ ኬሚስትሪ ከዓ ክሊክ ክገብረ ኣብ ኪቦርድ መፅየ ፕላስ፣ ፊዚክስ ኣብ ኪቦርድ መፅየ ፕላስ፣ ማትማቲክስ ፕላስ፣ ኢንግሊሽ። ሕጂ ደሚረዮም ንኩሎም ማለት እዩ። ኢንተር ክብላ እየ፣ ወዲአ ኣለኹ ማለት እዩ። 270 መፅዮምለይ። ግን 270፣ ኦኬ፣ ኩሉ ግዜ ኸ ኣብዚኣ ፎርሙላ እንድሕር ፅሕፍ ኣለኹ ኣብዚ ኮይና ክፅሕፎ ይኽእል እየ። እዛ ኣብዚኣ ዘላን እዛ ኣብዚኣ ዘላን ሓደ እየን፣ ትሪእዋን ኣለኹም እዘን ፎርሙላ። ሕጂ ኣብዚ ኮይነ ፅሒፈዮ፣ ኣብዚ ኮይነ ፅሒፈዮ ዋላ ሓደ ፍልል የብሉን ማለት እዩ። ስለዚ ደሚራትለያ ዘላ እሳ 270 ደሚራትለያ ኣላ፣ ግን ንሓሙሽተ ክትመቕለለያ ኣለዋ። ስለዚ ምስ ደመርኪ ንሓሙሽተ መቕልዮ ክብላ ኣለኒ። እንታይ ይገብር ኣለኒ? እንታይ ክውስኸላ ኣለኒ? እዚኣ ሕጂ ስላሽ ገይረ ሓሙሽተ ክፅሕፈላ ኣለኒ ማለት ትሪእዋ ኣለኹም። ኣብዚኣ ዝፀሓፍኳ ኣብዚኣ ትመፅእ ኣላ። ስለዚ ኣብ ፅሒፈ ማለት ኣብ ፅሒፈ ማለት እዩ፣ ኩሉ ሓደ እዩ። ክገፍሓልና ግን እዚ ዓቢ ስለ ዝኾነ ኣብዚ ኢና ንፅሕፍ ኩሉ ግዜ ማለት እዩ። እዚኣ ክንለምዳ ኣለና ኩላትና ማለት እዩ። መጀመርታ እታ ክንፅሕፈላ እንደሊ ሴል ሰሌክት ንገብራ፣ ብድሕሪኡ ኣብዚ መፂና ክንፅሕፍ ንኽእል ኢና ማለት እዩ። ሕጂ ደሚርኪ ንሓሙሽተ መቐለይ ኢለ ኣለኹ፣ ኣቨሬጅ ክትበኒያ ወዲአ ስለ ዘለኹ ኢንተር ክብላ እየ። 54 ሂባትኒ ኣላ። ኦኬ፣ ቢንያም ናይ ባዮሎጂ፣ ናይ ኬሚስትሪ፣ ናይ ፊዚክስ፣ ናይ ማትስ፣ ናይ ኢንግሊሽ ነጥቡ ተደሚሩ ንሓሙሽተ ተመቒሉ ኣቨሬጅ ማለት እዩ 54 ካብ 100 ኣምፂኡ ኣሎ። ሕጂ ናይ ኩሎም ክንረክብ እንድሕር ኮይና ኸ ልክዕ ከምታ ኩሉ ግዜ ንገብራ ማለት እዩ። በዛ ኩርናዕ ሒዝና ድራግ ንገብራ፣ ወዲእና ማለት እዩ። ናይ ኩሎም ኣቨሬጅ ረኺብና ኣለና ማለት እዩ። ኣብ ድመፅእ ከመይ ጌርና ታርታ ነውፅእ፣ ከመይ ጌርና ዝሓለፈን ዝተረፈን ንውስን ክንመሃር ኢና። ንሕጂ ግን ሒዝያ ዝመፃኹ እዚኣ እያ ትመስል ማለት እዩ። ርድእቲ ነይራ ክትከውን ተስፋ ይገብር። ኣብ ቀጻሊ ብኻሊእ ትሕዝቶ ኣብ ካሊእ እዋን ክሳብ ንራኸብ ሰናይ ቅነ። ቻው።